ሰላም፣ ከመይ ትኾኑ ክቡራት ተኸታተልቲ? ፈለማ ኣብ ዘዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ ሎሚ ረፋድ ካብ ዘጓነፈኒ ኣገራሚ ነገር ሼር ክብለኩም መሪጸ ኣለኹ። ሰናይ ምክትታል። ኣብ ኣስመራ ከባቢ ባርጅማ ዝርከብ መዐደሊ ጋዝ እየ ኣራፍድ ኣቢለ ዝነቐልኩም። ኣብቲ መዐደሊ ነቑጣ በጺሐ። ቁጽሪ ጋዘይ ክህቡኒ እናተጸበኹ ከለኹ፣ ኣብቲ ካንሸሎ ኣጓኒፉኒ ዘይፈልጥ ኩነት ረኣኹ። ብኡ ንብኡ ኣተኩሮይ ተጠምዚዙ። ኣመት ጋዘይ ረሲዐ ብዕምቆት ክከታተሎ እየ መሪጸ። ሰብ ገዛ፣ ማለት ጋዝ ዝዕድሉ ስድራ ቤት እንዳ ኣቶ ቢንያም ኣፈወርቂ ምስ በዓልቲ ቤቱ ኤደን ተስፋይን፣ "ንዓባ ጋዝካ ውሰድ፣ መሊኣ ተቐሪባትልካ ኣላ" ይብሉኒ እሞ ደጋጊሞም። ብወገነይ ግን፣ "ጉዳይ ጋዝ ንሕጂ ግደፎ፣ ካብኡ ዝዓቢ ስራሕ ረኺበ ኣለኹ" ብምባል ሓቢርና ነቲ ንሶም ዝፈልጥዎ፣ ንዓይ ግን ጋን ዝኾነኒ ነገር ክንስንዶን ናብ ተኸታተልቲ ሼር ክንብሎን ዝወሰንና። እንታይ እዩ ትብሉ ትህሉ? ዝግ ድሕሪ ዋንጫ። ሉሲ ዝተሰምየት ከልቢ እያ። 6 ዓመት ኣቑጺራ ኣላ። ጃምቦ ዝተሰምየ ከልቢ እውን ኣሎ። 10 ዓመት ኣቑጺሩ ኣሎ። ዘቢብ ዝተሰምየት ድሙ እውን ኣላ። 6 ወርሒ ዘቑጸረት። ሰለስቲኦም ኣብዛ ካንሸሎ እዚኣ እዮም ዝርከቡ። እዞም እንስሳታት እዚኣቶም ነናቶም ናይ ተፈጥሮ ባህርን ልምድን ንቕሓትን እዩ ዝውንኑ። ኣኽላባትን ደማሙን እንተተመልከትና፣ ብሕጊ ተፈጥሮ ብዙሕ ዘራኽብ ዘይብሎም ባህርን ጠባያትን ኣለዎም። ንኣብነት፣ ከልቢ ውሕ ውሕ ዝብል ናይ ምንባሕ ድምጺ ከዳምጽ እንከሎ፣ ድሙ ኸኣ ኛው ኛው ዝብል ድምጺ እያ ተዳምጽ። ከልቢ ምስ ሰብ ዓሚቕ ርክብ እዩ ዘለዎ። ኣብ ድሙ ግን ብተዛማዲ እዩ። ከልቢ ከም ዓርኪ ሰብ እዩ ዝግለጽ። ናይ ሰብ ባህሪ ኣለልዩ፣ ስምዒታት ሰብ ኣነጺሩ፣ ምስ ሰብ ተሳንዩ ክኸይድ ዝኽእልን ብሰብ ዝተዋህቦ ግብራዊ ትምህርቲ ቆብ ኣቢሉ ፍጹም ፈልከት ዘየብል እሙን ዓርኪ ሰብ ምዃኑ እዩ ዝእመነሉ። ሓንሳብ እሞ ንመልከት። ከልቢ ዝከናኸኖ፣ ዝሕብሕቦ፣ ዘጻውቶ፣ ዝምግቦ፣ ዘዛውሮን ዝነበረ ዋናኡ ምስ ዝመውት፣ ዘርእዮ ናይ ሓዘንን ጓህን ምልክት ኣሎ። ከም ሰብ የእዊ፣ ኣብ መሬት የንገርግርን ክሳብ ናብ መቓብር ኣሰንዮም ዝኸዱ ፍጥረታት ኣኻልብ ከም ዘለዉ ይጥቀስ እዩ። ድሙ ብኣንጻሩ፣ ዝከናኸና ዝነበረ ሰብ ኣብ ቅድሚ ዓይና ምስ ዝመውት፣ ተቐዳዲማ ዓይኑ እያ ተውጽኦ ዝብል ሓፈሻዊ ኣረዳድኣ ኣሎ። ድሙ ኣንጭዋ ትሃድን፣ ከልቢ ግን ኣንጭዋ ክሃድን ብወገነይ ርእየን ሰሚዐን ኣይፈልጥን። ፍጹም ፍጹም እብለኩም እንድየ ዘለኹ። ስጋ ዝናፍቑ ድሙን ከልብን ኣብ መንጎኦም ዝልዝል ስጋ ምስ እትድርብየሎም፣ ቅልስ ማይክል ታይሰንን ምስ ኢቫንደር ሆሊፊልድን እዩ ዝቕየር። ዘሰነፈ ኸኣ ተዓንጋሊ ይኸውን። ድራር ዕለቱ የረጋግጽ። ፍልልያቶም እዚ ይኹን እምበር፣ ዘመሳስል ገለ ገለ ባህሪ ኸኣ ኣለዎም። ድሙ ጸባ ተፍቅር፣ ከልቢ እውን ከምኡ። ክልቲኦም ተመገብቲ ስጋ እዮም። ቀልቀሎም መሬት ኩዒቶም ይሽፍንዎ። በዚ መሰረት፣ ከልብን ድሙን ዘመሳስሎምን ዘፈላልዮምን ባህርን ደረጃ ንቕሓትን እዮም ዝውንኑ። እዚ ብስነ ፍልጠት ዝተረጋገጸ ሓቂ እዩ። ንኣብነት፣ ከልቢ ኣብ ማእከላይ ክፋል ሓንጎሉ፣ ኣብ ሚድል ማይንድ ኮርቴክስ ምዃኑ እዩ፣ 530 ሚልዮን ኒውሮንስ ከም ዘለዎ፣ ድሙ ኸኣ 250 ሚልዮን ኒውሮንስ ኣብ ማእከላይ ክፋል ሓንጎላ ኮርቴክስ ከም ዘለዋ ተመራማሪት ስነ ፍልጠት ውሽጣዊ ሓንጎል ሱዛን ሄርክላኖ ሃውዜል ተመልክት። በዚ መሰረት፣ ከልቢ ካብ ድሙ ዝለዓለ ናይ ንቕሓት ደረጃ ይውነን። ፍልልያቶም ምስ ናይ ሰብ ምስ እንምልከት ከኣ፣ ሰብ 16 ቢልዮን ኒውሮንስ ኣብ ኣእምሮኡ ይርከብ። በዚ መሰረት፣ ወዲ ሰብ እቲ እንኮ ዝለዓለ ንቕሓት ዝውንን ፍጥረት ኣምላኽ ምዃኑ ንርዳእ። እዚ ዘምጽኦ ዘለኹ ፍልልያትና ንምግላጽ መጠን ክንደይ ምዃኑ ንምርዳእ ጥራይ ዘይኮነስ፣ ኣብ ዘለናዮ መድረኽ ግብራዊ ስርሖም እንታይ ይመስል፣ እንታይ ለውጢ ንዕዘብ ንምግንዛብ እዩ። ከምዚ እናሃለወ እምበኣር፣ ብመንጽርዚ ኣብ ላዕሊ ተጠቒሱ ዘሎ ንጹር ናይ ኣእምሮ ደረጃ ንቕሓት፣ እቲ ዝለዓለ ደረጃ ኣእምሮ ዝውንን ድንቂ ዘበለ ባህልን ልምድን፣ ሓደሽቲ ርኽበታትን ምህዞታትን ኣብ ሕክምና፣ ቴክኖሎጂ፣ ብሓፈሻኡ ኣብ ስነ ፍልጠት ምድሪ ብራኸኡ ዘረጋገጸ ወዲ ሰብ እዩ። ይኹን ደኣ እምበር፣ ዘበን ግዲ ይቀያየር ሃልዩ፣ ወዲ ሰብ ባህሪኡ ናብ ክቱር ስስዐ፣ ንበይነይ በሃሊ፣ ኣብ ክንዲ ንብጻይ ንዓይ ዝብል፣ ኣብ ክንዲ ንወዲ ሰብ ዘነባብር፣ ንወዲ ሰብ ዘጥፍእን ዘዕኑን ዝተራቐቐ ኣጽዋራት ክምህዝ፣ ክኣልምን ክጠልፍን እዩ ዝረአ ዘሎ። ዝጠመየ፣ ዝዓረቐ፣ ዝተሸገሮ፣ ዝሓመመ ከማኻ ሰብ እናረኣኻ ግዲ ከይገበርካ ጉዳይካ ጥራሕ ምግባር፣ ውልቃውነት ጥራይ ዝዓብለሎ ናይ ወዲ ሰብ ምንብባር ባህሊ ኢና ንዕዘብ ዘለና። ኣብ ዝተፈላለየ ክፋላት እዛ ስልጥንቲ እናተባህለት እትግለጽ ዘላ ዓለምና። ክቡራት ተኸታተልትና፣ ንድሕረት ወዲ ሰብ ዝገልጽ ኮይኑ ዶ ይስምዓኩም እዚ ባህልን ልምድን እዚ? መልሱ ናባኹም ንገድፎ። ግዳ ሕጂ ኣንዊሐልኩም መስለኒ። ናብቲ ቀንዲ ኣርእስተይ ክምለስ። ከልቢ ንድሙ ብፍቕሪ፣ ብሓደ ንነባበር፣ ብትዕግስቲ፣ ሓደን ሓደን ከይተበሃሃልና፣ ፍልልያትና ኣጽቢብና፣ ተረዳዲእና፣ ተሓጋጊዝና፣ ጥጡሕ መነባብሮና ብሰላማዊ መንገዲ ነመስክር ይብላ እሞ፣ ወዮ ድሙ ኸኣ፣ ግርም ገበርካ ከልቢ ዓርከይ፣ ሓወይ እንዲኻ። ዝገጠመና ሽግር ብሓደ ንመክቶ። ስጋይ ስጋኻ ንበሃሃል። ዝምድናና ዝያዳ ክድልድልን ሰረት ክህልዎን እውን ፍጥረትና እንተሓጊዙና፣ ብስጋ እውን ከነደልድሎ ከነራጉዶ ኢና። ሚያው፣ ሚያው፣ ሚያው። ዕልል፣ ዕልል ይበሃሃሉ ከም ዘለዉ እንክመስሉ ኢና ተዓዚብና። ፍቕሪ ሉሲ ዝተሰምየት ከልቢ፣ ጃምቦ ዝተሰምየ ከልብን ዘቢብ ዝተሰምየት ድሙን ንመልከት። ዘቢብ ጸባ ክትጠቡ ምስ እትደሊ፣ ካብ ዋናታት ስድራ ቤት እንዳ ኣቶ ቢንያም ኣፈወርቂ ኣይትጽበን እያ። ብቐጥታ ናብታ ከም ኣዲኣ እተፍቅራ ሉሲ ብምኻድ እያ እትጠቡ። ብቕሳነት እያ ትጠቡ። እንቋዕ ሉሲ ሃለወትላ። ኣዲኣ ድሙስ ራሕሪሓታ እያ ዝኸደት። ብዛዕባ እዚ ኩነታት እዚ ኣመልኪትና ንዋናታት ትዕዝብቶም ክገልጹልና ተወኪስናዮም ኣለና። ብቐንዱ ኸኣ ንወይዘሮ ኤደን ተስፋይ። ሙሉእ ሽመይ ኤደን ተስፋይ ይበሃል። ተቐማጢት ኣስመራ፣ ምምሕዳር ጎዳይፍ። ባህርያት ናይ ሉሲ ብሓቂ ደረጃ ምዕባሌኣን ንቕሓታን ዝገልጽ ምዃኑ ኢና ከነዘንትወላ ተቐሲብና። ኩሉ በቃ ቋንቋና ሲ ማዕረ እቶም ቆልዑት እያ ትግልገለሉ። ኣፋ መሊሳ እያ ትገብሮ ሕጂ ተሎ። በዚ ዓይነት ሲ እንዳ ድኳን ክትልእኽዋ ትደፋፍኡ ዶ? ምስኦም ካብ እግሮም ኣይትፍለን እያ ካብ ደቀይ። ኩሎም ሰብ ድኳን ትፈልጣ እየን። ካብ እግሮም ኣይትፍለን እያ። እንዳ ድኳን ምስኦም ትኸይድ፣ ምስኦም ትመጽእ። በቃ ተፋንወካ፣ ትቕበለካ። ማዕረ ማዕሪኦም ከኣ ዝኾነ ነገር ዝተዛረብናዮ ተተግብሮ እያ። ሕጂ ንሕና ዋላ ከየስተባሃልናሉ ዝኸደ ፍቕሪ እዩ ኢና ንብሎ። ምክንያቱ ዋላ ንዓና ኢና ንግረም። ድሕሪ ኣይትረብሹ ገለ ኢልካዮም፣ ኣቐዲማ ከተብሎም ክትመርሖም ከላስ፣ ከምዚ ምስ ንሕና ከይተረዳእናስ እያ ተማሂራ እምበር፣ ብፍሉይ ንዓ ኣነ ክምህራ ኣይርድኣንን እዩ። ሉሲ ዋናታታ ዝብላዕ ስጋ ምስ ዝህብዋ፣ ቅድሚ ንነብሳ ንምዕባያ ጃምቦ ዝተባህለ ከልቢ እያ ኣንጠልጢላ ተረክቦም። መግቢ እንተሂብካያ ቅድመ ቀዳምነት ንዕኡ ኣብጺሓ፣ ዳሕራይ ንሳ እያ ትበልዕ። ኩሉ ነገር እዝዝቲ ከም ናይ ዓይነት ሰብ ባህሪ ዘለዋ ዓይነት ሕጂ ቀዳምነት ቅድሚ ንሳ ምብላዓሲ ነቲ ዓቢ ከልቢ ትህቦ። ትህቦ መግቢ። ሽዑ መፅያ ንሳ ከዓ ተጥምተካ ንዓኻ ትህባ። ቅድም እንዳሓዘታ ግን ንዕኡ ተብፅሓሉ ስለ ተኣሲሩ ብላዕሊ ዘሎ ዳሕራይ ብድሕሪኡ እያ ንሳ መፅያ ትሓትት መግቢ ወይ ትበልዕ። ንሱ ምስ ተመገበ ኸኣ ነታ ድሙን ንነብሳን ይቋደሳ። እዚ ፍልይ ዝበለ ባህሪ ሉሲ እዩ። ብዘይካዚ እውን ሉሲ ኣብቲ ካንሸሎ ዝኾነት ኣንጭዋ ምስ እትርኢ ፋሕቲራ እያ ተውፅኣ። ቀቲላ ኸኣ ነታ ድሙ ተረክባ። ብኸምኡ ኣብዚ ካንሸሎ ህላወ ናጹ ውሑድ እዩ። ብፍላይ ኣብዚ ግዜ እዚ ዳርጋ የለዋን እየን ዝበሃላ። ካብቶም ዋናታት እቲ ካንሸሎ ዘረጋግጽናዮ ሓቂ እዩ። ኣንጭዋ ትሃድን እያ። እንድሕር ኣናጹ ሰሚዓ፣ ዝኾነ በቲ እንዳ ጓሓፍ ከይዳ ኣርያ ነኺሳ ቀቲላ ትገድፈን። ኣይትምገበን እያ፣ ግን ትቐትለን እያ። ብዲሲፕሊን ሉሲ እምበኣር እናተመሰጥና ኢና መጺና። ከም ትዕዝብተይ፣ ቆልዑ ነብስኹም ተሓጸቡ ክትብሎም ወይ እውን ክትሓጽቦም ከለኻ፣ መብዛሕትኦም የጭበርብሩ እዮም፣ ይበኽዩ። ሉሲ ግን ዘይከምዞም መጭበርበርቲ ቆልዑ፣ ብልዑል ምቕሉልነት፣ ብሓጎስ፣ ንጥቕማ ምዃኑ ተረዲኣ ግዲ ይኸውን፣ ክልተ ኣእጋራ ኣብ ዝተዳለወ ሴዳ ባኞ ትገብር። ነብሳ ተንጽህ፣ ፍኹስ ከኣ ይብላ። ወላ ማይ ይሃላ ክትሕጸብ ትኽእል፣ ከም ትኽእል ኣብ ወንበር ተሰቒላ ኖርማል ትሕጸብ። ዝኾነ በቃ እንድሕር ኣብቲ ገዛ ወጭወጭ ኢሎም ውፅእ ተኢለዮም ውፅእ ትብል። ኪዲ እንድሕር ሰብ መፂና ንላዕሊ ደይቢ ተኢልናያ ትድይብ፣ ውረዲ ትወርድ መፅያ፣ ደቂ ሰእቶ ውሽጢ ተይካ ኣትያ በቃ ትሕቲ ሳሎን ድያ ገለ ኮፍ በለ ገለ ኩሉ ስነ ስርዓት ግበሪ። ብሙሉእ ኩሉስ ተግብሮ እያ። ትፈልጦ ዋላ እዚ? ኣዎ። ኦኬ። ሎሚ ረፋድ ንኣብነት ሰንበታ እዩ። ምስ ዘቢብ ድሙን ጃምቦ ምዕባያ ከልብን ብፍሉይ እትዛነየሉ መዓልታ እዩ ኮይኑ ዘሎ። ፍቕሪ ሉሲ፣ ዘቢብን ጃምቦን ንሰብ ሓዳር ኣቶ ቢንያም ኣፈወርቅን ወይዘሮ ኤደን ተስፋይን ድንቂ ኣብነት ክቱር ፍቕሪ እዩ ኮይንዎም። ንዓና ፍሉይ ተርእዮ እዩ። ኣጋጣሚ እዚኣ ንእሽተይ ድሙ እዩ። ወደይ ካብ ቤት ትምህርቲ ደንበ ሰንበል ዝመሃር ቆልዓ ኣለኒ። ኣብ መንገዲ ረኺብዋ ሒዝዋ መፅኡ፣ ውላድ እያ ነይራ። መፅያ ምስ እንዶ ልክዕ ወላዲታ መሲልዋ ከይዳ ናብቲ ጡባ ሃሰስ ኢላ ጠቡ ምሰስ ስኢላ ኣጥቢባታ። ኣይፈልጣን ኣይበለትን፣ ሑሕ ኣይበለትን፣ ስኢላ ኣጥቢባታ። እና ተደኒቕና ንርእሲያስ ኣብቲ ሽዑ ግዜ ሉስስ መላያ ነይራ። ከተቕርባስ ኣይተጸበናን። ሽዑ ሓሪሳ ሰለስተ ቆልዑት ምስ ወለደት፣ ብድሕሪኡ ማዕረ ደቅኻ ምስኣ ትጠብፍ፣ ምስኦም ትጠብፍ። ስቲል እውን ስጋ ሕጂ። እዋ፣ ምስቶም ደቃ? እዎ፣ ምስቶም ደቃ። ተሓዊሳ እታ ድሙ ትጠቡ ነይራ። ሕጂ እቶም ደቃ ምስኣ ስለ ዘየለዉ እምበር፣ በቃ ምስኦም ኣይኮነ ጠቡ ነይራ። ቀጻሊ ግን ሕጂ እቶም ደቃ የለዉ፣ ንሳ ግን ቀጻሊ ምስኣ ሕጂ እዛ ትሪኣ ዝጸናሕካ ማለት እዩ፣ ሓቂ። ከምኡ ጉዲ ኮይኑ፣ እዞም ክልተ ሰብ ሓዳር ብጭቕ ተባሂሎም ኣይፈልጡን እዮም። ቤቶም ቤት ፍቕርን ሰሓቕን ወኻዕኻዕን፣ ቤት ፍቕሪ ስራሕን ምትሕግጋዝን እዩ። እዚ ካብቶም ኣብቲ ከባቢ ዝረኸብናዮም መቕርቦም ዝረኸብናዮ ሓበሬታ እዩ። ደደንቕ እየ ዝብሎ፣ ምኽንያቱ ንዓይ ዋላ ንርእሰይስ ገሪሙኒ፣ ድሙ መፂኣ ሃንደበት ከይዳ ክትጠቡ ከላ፣ እሳ እውን ፍቓደኛ ኮይና ብምጥባባስ፣ እዚኣ ከልቢ እዚኣ ሰላማዊት ከልቢ እያ ኢለ በቃ። በዚ እምበኣር ክቡራት ተኸታተልትና፣ ፍቕሪ ሉሲ፣ ዘቢብን ጃምቦን ኣብ ርእሲ ዘለኩም ዝለዓለ ንቕሓት ከም መዘኻኸሪ ኣብነት ክትኮነኩምን ክትኮነናን፣ ነዛ ዘላትና ሓላፊት ዕምሪ ኣብ ዝሃለና ሃሊና ብፍቕሪ፣ ብስኒት፣ ብውሕልነት፣ ብምትሕግጋዝ፣ ብሓጎስ፣ ብምክብባር፣ ብስጋይ ስጋኻ፣ ብጸሎትን ዲሲፕሊንን፣ ቅዱስ መንፈስን ሰናይ ሓሳብን ለውሃትን ንምዕባለ ዝድርኹ ሃነጽቲ ሓሳባትን ብምክፍፋልን ክንሓልፋ ኢለ እየ ዘመሓላልፈልኩም ዘለኹ። እዚኦም ኣንጻር ዝነበሩ እኳ እናተፋቐሩስ፣ ንሕና ግዳ የሕዋት ብምስልን ብክስታይን ንብል ክንፋቐርን ክንሳነን ኣለና ኢሉ። ሕጂ ኮሜዲ ኣይኮንካን ትሰርሕ ዘለኻ። ኣብዛ እዋን እዚኣ እዛ ትዕዘባ ዘለኻ ድሙ ካብ ከልቢ ክትጠብብ ከላ ብኸመይ ትገልጻ እዚኣ? ነዚ ከምዚ ዓይነት ተርእዮስ እንታይ ኢልካ ትገልጾ? እንስሳታት ኣብ ፍቕርስ ኣብ ዝለዓለ ደረጃ በጺሖም ኣለዉ ማለት እዩ። ናይ ሰብ ፍቕሪ ጎድል፣ ናይ እንስሳ ውስኽ ኣሎ። ሓቀይ ዶ? ስለ ምክትታልኩም ኣዝየ የመስግን። ዕድመን ጥዕናን ንኹልኻትኩም ተኸታተልቲ ይምነ። ኣብ ካልእ ኣጋጣሚ ብኻልእ ፍልይ ዝበለ መሃርን ኣዘናጋዕን ዓበይቲ መደባትን ክንራኸብ ተስፋ ይገብር። ንሎሚ ወድሓንኩም።